ዕለታዊ ዜናታት ቅድም ሽግለታ፣ ሓሙስ 22 ለካቲት 2024። ናቱ ሓይሊ ጸሎቱ የውጽኦ። ክሮኖሜተር ግዜ የካስር። ቢንያም ምስ ሓዉ ኣብ ሓንቲ ጋንታ። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? እንኳዕ ናብ ቻነልና ብሰላም መጻኹም። ሎሚ እውን ከም ወትሩ ዜናታት ቅድም ሽግለታ ሒዝና መጺናኩም ኣለና። ክሳብ መወዳእታ ምሳና ሕበሩ። ንቕድሜኹም ንዜናና ክሳብ መወዳእታ ክትሰምዑ ነዛ ቪድዮ ላይክ፣ ነዛ ቻነል ካ ሳብስክራይብ፣ ኮመንት፣ ሼርን ክትገብሩ ንምሕጸን። ሰናይ ምክትታል። ናቱ ሓይሊ ጸሎቱ ሎሚ እውን የውጽኦ። 170 ኪሎ ሜትር ኣብ ውሽጣ ናይ ዓለም ንግዲ ብሒታቶ ዘላ ንግዳዊትን ቱሪዝማዊትን ከተማ ዱባይ ንምክያድ እዩ ተሰሪዑ። ዋው ዘብል ጽባቐ እንዳሓለፍካ ዝግበር ውድድር ስለ ዝኾነ፣ ተቐዳደምቲ ካብቲ ዝቐነየ ገያጽ ጎቦታትን ሕጻ ምድረ በዳን ዝሓሸ ጽባቐ እንዳረኣዮም ክጓዓዙ ውዒሎም። መበገሲ ናይዚ ውድድር ክኸውን ዝተሓርየ ቦታ ቤት ጽሕፈት ፖሊስ ዱባይ ነይሩ። ስድሪ ክስኩሙካ ዝህከዮም ደቂ ዱባይ ከኣ ገፈፍ እንዳበሉ ንኹሎም ተቐዳደምቲ ክስእልዎም ጀመሩ። ኣለዉ ዝበሃሉ ጽቡቓት ኣፍራስ ዝተሰቕሉ ኣባላት ፖሊስ እውን ንሓደ ኪሎ ሜተርን ፈረቓን ነቲ ውድድር ከማዕርጉ መስርዖም ሓዙ። ኣቤት ክብረት፣ ኣቤት ወግዒ ይብሉ ወለድና። ናትናኤል ተስፋጽዮን ዝርከቦም 136 ተቐዳደምቲ ከም ንጉስ ኣኽበርዎም። ኩሉ ዓይኒ ኣብ ነፍሲ ወከፍ ተቐዳዳማይ ዓሲሉ ኸኣ ንቕሎ ንምዝዛም ጠላዕ 170 ኪሎ ሜተር ኮነ። ዓዲ ዓረብ ውራዮም ኣብ ምድማቕን ሓራካት ኣብ ምንፋሕን መወዳድርቲ የብሎምን። ጸወታ ጅምር ኣቢሉ እቲ ልማደኛ ናይ መንጎ ቅጽበታዊ ውድድር ኮይኑ ዘሎ ስቴዋርት ካልኣዩ ኣኸቲሉ ሸተት ኢሉ ክሃድም ጀመረ። ኮመንታተር ናይ ዓረብ ከኣ "ሹፍ ያ ስቴዋርት፣ ያ ኣላህ፣ ያ ኣላህ" እንዳበለ ከሰንዮ ጀመረ። እዚ ናይ ሎሚ ጸወታ ኣብ ከተማ ስለ ዝነበረ፣ ወደብቲ ናይዚ ውድድር ብዕላማ ዝበዝሐ ሸፈናኦም ናብ ጽባቐን ህንጻታትን እታ ኣብ ገምገም ባሕሪ ዝተደኮነት ዓባይ ከተማ ዱባይ እዮም ኣተኪሮም። ዱባይ ፖሊስ ስቴሽን፣ ሰማይ ጠቀስ ህንጻ ቡርጃ ከሊፋ፣ ዝዓበየ ሞል ዱባይ ሞል፣ ዱባይ ሚራክል ጋርደንን ካልእን እንዳበሉ ንከተማኦም ተሃራፊት ከተማ ንምግባራን ንምልላያን ብዙሕ ሸፈነ ገበሩ። ናብዚ ውድድር ምስ ንምለስ፣ ንዝበዝሕ ርሕቀት ተቐዳደምቲ ከይተፈላለዩ እዮም ተጓዒዞሞ። እንተ እቲ ምስ ካልኣዩ ናይ ነጥቢ ማልዩ ክዕቀብ ዝሃደመ ስቴዋርት ግን ከም መደቡ ቀዳማይ ኮይኑ ነታ ናይ መንጎ ቅጽበታዊ ውድድር ብምርጋጭ ሸሞንተ ነጥቢ ሓፊሱ ማልዩ ኣውሐሰ። ኣብዚ ውድድር ዝሳተፍ ዘሎ ናትናኤል ተስፋጽዮን ካብ ናይ ትማሊ ዘይፍለ ኣብ ማእከል ኮይኑ እዩ ብህድኣት ጉዕዞኡ ጀሚሩ። ኣብ ማእከል 136 ተቐዳደምቲ ንናቱ ፍልይ ኣቢልካ ክተውጽኦ ደቂቕ ኣይወሰድካን እዩ። ጽልም ዝበለ ከደራይ ዳንጋ እንተተመልኪትካ ናትናኤል ተስፋጽዮን ጥራይ እዩ። እዚ ዕጅብ ዘይብሎ ጅግና እምበኣር ኣብ ማእከል ናይ ዓለም ሙሉእ ሓያላት ተቐዳደምቲ ኣትዩ ብቕዓቱ እንዳረኣየ ክግስግስ ወዓለ። ዝበዝሐ ስትራቴጂ ናይ ናትናኤል ተስፋጽዮን ኣብ ማእከል ኣድቢኻ ጸኒሕካ ኣብ ኣጋ ውድድር ምውድኡ ምህዳምን ተሪር መጥቃዕቲ ምፍናውን እዩ ዘሎ። ሊድል ትሬክ ጋንትኡ ብምልእታ ጸወታ ክዛዘም 10 ኪሎ ሜትር ምስ ተረፎ ናብ ቅድሚት ብምምጻያ ጸወታ ናህሪ ክትውስኸሉ ተራእያ። ኣብ ኣጋ ምዝዛም ጸወታ ኩሉ ኣባል እዛ ጋንታ ዝገብሮ መጥቃዕቲ ትማሊ ፍሪኡ ኣርእዩ። እዛ ጋንታ ኣብዚ ሰዓት ሓንቲ ካብ መራሕቲ ናይ ቱር ኢማራት እያ ዘላ። ጸወታ ክዛዘም 3 ኪሎ ሜትር ይተርፎ። ናትናኤል ተስፋጽዮን ከኣ ኣብ ማእከልታ ናብ ቅድሚት ትሸብብ ዝነበረት ዓባይ ጉጅለ ኮይኑ ንመጥቃዕቲ ይዳሎን ፍጥነቱ ይውስኽን። ሃንደበት ግን ኣብ ቅድሚኡ ዝነበሩ ተቐዳደምቲ ጋንታ UAE ቲም ኤምሬትስ ዝርከቦም ተቐዳደምቲ ተጋጭዮም ወደቑ። ናቱ እውን ኣይተማሕረን። ቀዳማይ ጎማ ብሽክለቱ ተሃሪሙ መሬት ሓዘ። ይኹን እምበር ብፍጥነት እዩ ተሲኡ። ኣዋድቑ ከቢድ ኣይነበረን። በዚ እውን ምስቶም ምስኡ ዝወደቑ ትሽዓተ ተቐዳደምቲ ሰለይ እንዳበለ ሕንጻጽ ረገጸ። ኣብዚ ናይ ሎሚ ውድድር ናቱ 126 ስማዊ ደረጃ ሒዙ እዩ ኣትዩ። ይኹን እምበር ግዜ ኣይከሰረን። ብዓቢኡ ኸኣ ካብ ከቢድ ሓደጋ ነጻ ስለ ዝኾነ ኣብ ናይ ጽባሕ መድረኽ ክሳተፍ እዩ። ናትናኤል ብተኣምር እዩ ካብ ከበድቲ ሓደጋታት ዝድሕን ዘሎ። ኣምላኽ ከም እምነቱ ይመልኣሉ። ኣብ ዝሓለፈ ቀዳማይ መድረኽ እውን ካብ ዝኸፍአ ኣሰቃቂ ሓደጋ እዩ ኣጋጢምዎ ነይሩ። እንተኾነ እንትርፎ ብሽግለቱ ንሱ ዋላ ሓንቲ ከይኮነ እዩ ከም ኮማንዶ ነጢሩ ድሒኑ። ኣብ ናይ ግዜ ደረጅኡ መበል 25 ደረጃ ኣሎ። ሎሚ ግዜ ኣይከሰረን። ኣብ ናይ መንእሰያት ከኣ መበል ሻውዓይ ደረጃ ይርከብ። በዚ ኣጋጣሚ ዝቕጽል ውድድራት እዚ ጅግና ተቐዳዳማይ ናይ ሰላምን ዓወትን ይግበሮ ንብል። ናቱ ጅግና፣ ጸሎት ወለድኻ ኣይፈለኻ። ቢንያም ግርማይ ምስ ሓዉ ኣብ ሓንቲ ጋንታ። ኢንተርማች በብሓደ ንኹሎም ኤርትራውያን ተቐዳደምቲ ክትጥርንፎም እያ። ሎሚ እውን ሓደ ካብ ደቂ ግርማይ ዝኾነ መዋእል ግርማይ፣ ሓዉ ንፕሮፌሽናል ተቐዳዳማይ ቢንያም ግርማይ ምስ መጋቢት ጋንታ መንእሰያት ኢንተርማች ተጸንቢሩ ኣሎ። ንዕለት 3 ወርሒ 3 መጋቢት ከኣ ፈላሚ ውድድሩ ከካይድ እዩ። መዋእል ግርማይ ኣብ ዝሓለፈ ሰሙናት ምስ ሓው ቢንያም ግርማይን ኣባል ኢንተርማች ዝኾነ ሬይን ታራመን እዩ ኣብ ኤርትራ ልምምድ ከካይድ ቀንዩ። ሕጂ ኸኣ ናብ ቤልጅየም ብምብራር ምስታ ጋንታ ዘጸንብሮ ሕክምናዊ ምርመራታት ብምግባር ብወግዒ ኣባላ ኮይኑ ኣሎ። ሰናይ ዕድል ንመዋእል ንምነ። ዩኤል ብዘሕዝን መገዲ ካብ ዙር ሩዋንዳ ይጽንጸል። ድሒርና ንመልኣ ዘለና ሓበሬታ ኣማሒሽና ንመልኣ ዘለና ዜና እያ። ስለዚ ብጣዕሚ ሕማቕ እንዳተሰማዓና ዝመልኣናያ ዜና እያ ክትከውን። ሎም መዓልቲ ሓሙስ ዕለት 22 ለካቲት ዙር ሩዋንዳ ሓንቲ በዳሂትን ብዙሕ ናይ ግዜ ፍልልይ ዘምጸአትን ናይ ክሮኖሜተር ውድድር ብምክያድ እዩ ሓሊፉ ዘሎ። 13 ኪሎ ሜተር ናይ ውልቂ ናይ ግዜ ውድድር እዩ ንተቐዳደምቲ ተሰሪዕሎም። ኣብ ናይ ትማሊ ጸብጻብና ከም ዝሓበርናዮ 16 ተቐዳደምቲ እዮም ብተመሳሳሊ ግዜ ንብጫ ማልያ ዝሃድኑ ነይሮም። መበል 20 ዝነበረ ያፌት እውን ብ46 ካልኢታት ጥራይ እዩ ካብ ብጫ ማልያ ተፈንቲቱ ነይሩ። ስለዚ ኩሎም ኣብ ቅድሚት ዘለዉ ተቐዳደምቲ ንብጫ ማልያ ክሃድኑ እዮም ናብዛ ውድድር ኣትዮም። ብዓቢኡ ኸኣ ኣኽሊሉ ኣረፋይነ መበል ሻዱሻይ ብምዃን ኣብ ሃድን ብጫ ማልያ ዝዓበየ ዕድል ሒዙ እዩ ናብዚ ውድድር ኣትዩ። ዳዊት የማነን ያፌት ሙሉጌታን ከኣ ኣብ ኣሰሩ ዝሓሸ ግዜ ዝነበሮም ኤርትራውያን ተቐዳደምቲ እዮም ነይሮም። እዛ ናይ ውልቂ ናይ ግዜ ናይ ክሮኖሜተር መድረኽ ዘይትጸልዎ ተቐዳዳማይ ዮኤል ሃብተኣብ ጥራይ እዩ ነይሩ። በዚ ኸኣ ዮኤል ክሳብ ትማሊ ዝኣከቦ 52 ነጥብታት ኣንበሳ ዓቐብ ኣቕሲንዎ ክሳዱ ኣቕኒዑ እዩ ናብዛ መድረኽ ኣትዩ። ብተወሳኺ እውን ዮኤል ናይ ቅጽበታዊ ውድድር ኣብ መንጎ ውድድር ዝተገብረ ቅጽበታዊ ውድድር ብዝኣከቦ ነጥቢ ቀዳማይ ኮይኑ ዝመርሕ ዘሎን ማልያ ዝወነነን ንሱ እዩ። ስለዚ ኣብዚ ሩዋንዳ ብክልተ ማልያታት ንድምር ማልያታት ናይ ሃገራዊት ጋንታ ኤርትራን ኤርትራውያን ተቐዳደምትን ናብ ሓሙሽተ ዘብጽሖ ጅግና ተቐዳዳማይ ብምዃን እዩ ናብዛ ናይ ሎም መዓልቲ ውድድር ኣትዩ። ስለዚ ካብ መጀመርታ ናይቲ ውድድር ከኣ እዛ ውድድር ስለ ዘይተገድሶ ብህድኣት እዩ ውድድሩ ጀሚርዎ። ኣብ መወዳእታ ኸኣ እዛ ናይ ሎም መዓልቲ ውድድር ማለት እዩ ብ6 ደቂቕን 19 ካልኢትን ካብ ቀዳማይ ዝወፀ፣ ካብ ቀዳማይ ናይዚ ዕለት ዝወፀ ተቐዳዳማይ ዶንግዩ መበል 77 ደረጃ ሒዙ ውድድሩ ብሰላም ፈጺሙ ማለት እዩ። ድሕሪ እዚ ግዜ ተደሚሩ ምስ ተራእየ ግን እቲ ዘሕዝን ውሳነ መጺኡ ማለት እዩ። ብጣዕሚ ዘሕዝን ዜና እዩ። ዮኤል ሃብተኣብ ብሰንኪ እቲ ዘመዝገቦ ትሑት ግዜ ናይ ክሮኖሜተር ካብዚ ውድድር ተገዲፉ ኣሎ። ዮኤል ምስ ሙሉእ ዓቕሙን ብቕዓቱን ከሎ እዩ ነጥበይ ኣይጸልወንን እዩ ብዝብል ግምት ቀስ ኢሉ ዘዊሩ። ከም ውጽኢቱ ኸኣ ትሕቲ ግቡእ ግዜ ክሮኖሜተር ብዝኾነ ፍጥነት ውድድሩ ስለ ዝዛዘመ ካብቲ ደሚቑሉ ዝቐነየ ዙር ሩዋንዳ ተኣልዩ ኣሎ። ገለ ኣብቲ ቦታ ዘለዉ ሰባት ከም ዝሕብሮ ዘለዉ ዮኤል ድሕሪ እዚ ውሳነ ኣብ ዓሚቕ ሓዘን ይርከብ ኣሎ። ብጣዕሚ ዘሕዝን ውሳነ እዩ። ንሕና እውን ነዚ ዜና ክንሕብር ከለና ዝስምዓና ሓዘን ወሰን የብሉን። ዮኤል ንኹሎም ተቐዳደምቲ ዙር ሩዋንዳ ኣላሽ ኣቢሉ ዝርግርግ ከእትወሎም ዝቐነየ ተቐዳዳማይ ካብ ዙር ሩዋንዳ ምእላዩ መቐረት ዙር ሩዋንዳ እውን እዩ ዝጎድል። ብዝኾነ ኣብ ቅድሚ ሕጊ ኣይጽናሕን እዩ። ንብሕጂ ዓቢ መሪር ትምህርቲ ኮይኑ ይሓልፍ ኣሎ። ናይ ብሓቂ ብጣዕሚ ዘሕዝን ዜና እዩ። ዋላ ክትነግሮ ጥዑም ዜናታት ናይ ተቐዳደምቲ ሃገራዊት ጋንታ ኤርትራ ክትነግር ቀኒኻ፣ ሓሙሽተ ማልያ በጺሑ፣ ንብጫ ማልያ ተሪፉ ኣሎ ክትብል ቀኒኻ። ሕጂ ካብቶም ዝበለጸ ውጽኢትን ደረጃን ከምጽኡ ዝቐነዩ ብሉጻት ኤርትራውያን ተቐዳደምቲ ካብዚ ውድድር ተገሊፉ ኣሎ ክትበሃል፣ እሞ ኸኣ ብሰንኪ ድኻም ወይ ሳእን ብቕዓት ደይኮነ፣ ሳእን ንእሽተይ ፍልጠት ብጌጋ ካብዚ ውድድር ክግለፍ ከሎ ብጣዕሚ ተንካፍን ኣዝዩ ዘሕዝንን ውጽኢት እዩ። ንኹላትና ብጣዕሚ ዘሕዝን ነገር እዩ ማለት እዩ። ስለዚ ነቲ ኣብዚ ሰዓት ሕልፊ ዝኾነ ሰብ እዚ ውጽኢት ኣሕዚንዎን ኣሰንቢድዎን ዝርከብ ጅግና ተቐዳዳማይና በዓል ሙሉእ ተስፋ ዮኤል ሃብተኣብ ከኣ በዚ ኣጋጣሚ ኣጆኻ ዓቢ ትምህርቲ ተማሂርካ ክትከውን ንዝመጽእ ዘሎ ዙራት፣ ዙር ናይ ሩዋንዳን ካልእ ዓበይቲ ዙራትን ካብዚ ተማሂርካ ክትደምቕ ተስፋና ዓቢ እዩ። በዚ ዝውዳእ ኣይኮነን። እቲ ዝገበርካዮ ንባዕሉ ዓቢ ነገር እዩ። እቲ ኣምጺኻዮ ዝነበርካ ክብሪ ክሳብ ክንደይ ተፈራሒ ተጻዋታይ ተቐዳዳማይ ምዃንካ ኣርኢኻ ኢኻ። ብኣጋጣሚ ዝኾነ ነገር እዩ። በቃ ዝምለስ ነገር ኣይኮነን። ንብሕጂ ግን ንኹሉ ተቐዳዳማይ ዝኸውን ዓቢ ትምህርቲ እዩ። ብኸምዚ ኣጆኻ በቃ ንመጻኢ ምርኣይ ጥራይ ዘድልየካ፣ ደጨንቕ ገለ ዋላ ሓንቲ ትርጉም የብሉን፣ ምጭናቕ ገለ ትርጉም የብሉን ማለት እዩ። ስለዚ ናብቲ ናይ ሎም መዓልቲ ውጽኢት እንተመጺና፣ ኣብዚ ናይ ሎም መዓልቲ ውጽኢት፣ ነዚ ናይ ሎም መዓልቲ ውድድር ቀዳማይ ኮይኑ ዝተዓወተሉ ፔረ ላቱረ ካብ ቶታል ኢነርጂ 23 ደቂቕን 31 ካልኢትን ብምህራም ቀዳማይ ኮይኑ ተዓዊተሉ። ኣብዚ ውድድር ንብጫ ማልያ ኣብ ቅድሚት ተሰሪዑ ዝርከብ ኣኽሊሉ ኸኣ ካብ ፔረን ላቱርን ብ2 ደቂቕን 4 ካልኢትን ዶንግዩ መበል 12 ኣትዩ ኣሎ። መበል 12 ደረጃ ወሪዱ ኣሎ ኣብ ናይ ብጫ ማልያ ውድድሩ ማለት እዩ። ኣብዚ ውድድር ደሓን ዝኾነ ግዜ ዝሃረመ ዳዊት የማነ 1 ደቂቕን 32 ካልኢትን ካብ ቀዳማይ ኣትዩ፣ ደረጅኡ ኸኣ ካብ መበል 19 ናብ መበል 15 ናይ ግዜ ፍልልዩ ኣውሪዱሎ። ኣብ መንጎ ኣኽሊሉን ዳዊት የማንን ዘሎ ናይ ግዜ ፍልልይ ናይ 13 ካልኢታት ጥራይ ዘሎ። ካልእ ውፅኢት ኤርትራውያን ተቐዳደምቲ እውን ነዚ ይመስል። መርሃዊ ቅዱስ 2 ደቂቕን 37 ካልኢትን ደንጊዩ መበል 26፣ ምትከል ኢዮብ 3 ደቂቕን 14 ካልኢትን ደንጊዩ 32፣ ዓወት ኣማን 3 ደቂቕን 14 ካልኢትን ደንጊዩ መበል 33፣ ያፌት ሙሉጌታ 3 ደቂቕን 20 ካልኢትን ደንጊዩ መበል 37፣ ናሆም ዘርኣይ 4 ደቂቕ ደንጊዩ 51 ደረጃ ሒዙ። ዮኤል ሃብተኣብ ከም ዝበልናዮ 6 ደቂቕን 19 ካልኢትን ደንጊዩ 77 ደረጃ ብምሓዝ ካብዚ ውድድር ተገሊፉሎ ብዘሕዝን መገዲ። ብተመሳሳሊ እውን ኣብዚ ውድድር ፈለማይ ግዜ ዝሳተፍ ዘሎ ብዙሕ ተመክሮ ዘይብሉ ተቐዳዳማይ ዳዊት ተወልደ ብርሃን ብ7 ደቂቕን 5 ካልኢትን መበል 78 ደረጃ ብምሓዝ ካብዚ ውድድር ተገሊፉሎ ማለት እዩ። ስለዚ ናይ ዳዊት ምናልባት ምስቲ ዘለዎ ሕፅረት ተመክሮን ብቕዓትን ቅቡል ክኸውን ይኽእል እዩ። ምእንቲ ርእሱ እውን ኣብ ናይ ግዜ ውድድር ብልዕሊ 1 ሰዓትን 5 ደቂቕን እዩ ተፈንቲቱ ክጓዓዝ ጸኒሑ። ናይ ዮኤል ብጣዕሚ የሕዝነካ ማለት እዩ። ኣብ ናይ ግዜ እንድሕር መፂና ኣኽሊሉ ካብ ቀዳማይ ዘሎ ዊልያም ሊሰርፍ ብ1 ደቂቕን 30 ካልኢትን መበል 12 ይርከብ። ብጫ ማልያ ከዓ ዊልያም ሊሰርፍ ሎማዓልቲ ካብ ቀዳማይ ዝወፀ 34 ካልኢታት ደንጊዩ ካልኣይ ስለ ዝኣተወ ብጫ ማልያ ዊልያም ሊሰርፍ ወኒኑ ኣሎ። ብድሕሪ ኣኽሊሉ ዝርከብ ኤርትራዊ ዳዊት የማነ እዩ፣ መበል 15 ይርከብ፣ 1 ደቂቕን 43 ካልኢትን ደንጊዩ። ብድሕሪኡ ያፌት ሙሉጌታ፣ መንእሰይ ያፌት ሙሉጌታ ኣብ ፈለማይ ተመክርኡ መበል 23 ይርከብ፣ 3 ደቂቕን 42 ካልኢትን። ድሕሪኡ መርሃዊ ቅዱስ መበል 26 ደረጃ 4 ደቂቕን 42 ካልኢትን ብምድንጓይ 4 ደቂቕን 42 ካልኢትን ደንጊዩ 26 ይርከብ። ምትከል መበል 30 6 ደቂቕን 5 ካልኢትን ደንጊዩ። ኣማን ዓወት 31 ደረጃ 6 ደቂቕን 5 ካልኢትን ደንጊዩ። ናሆም ዘርኣይ 27 ደቂቕን 32 ካልኢትን ደንጊዩ መበል 57 ይርከብ። ዮኤልን ዳዊትን ግን ካብዚ ውድድር ብሰንኪ ሎማዓልቲ ዘምፅዎ ትሕት ውፅኢት ተገሊፎም ኣለዉ ማለት እዩ። ብጣዕሚ ዘሕዝን ዜና እዩ። ንሕና እውን ኣቐዲምና ብሙሉእ በቲ ኩሉ ሰብ ዝፅበዮ ዜና ኢና መሊና ጸኒሕና። ከም ብሓድሽ ኢና ንቕይሮ ዘለና። ዝበፅእ ውድድራት ንኩሎም ኣባላት ሃገራዊት ጋንታ ኤርትራን ኤርትራውያን ተቐዳደምቲ ናይ ዙር ሩዋንዳን ዓወት ንምነየሎም። እቲ ማልያታት ናይ ዮኤል ከዓ ካልእ ኤርትራዊ ክምንጥሎን ክለብሶን ተስፋና ዓብዪ እዩ። ብዓብዪ እውን ጎብለል ዓቐብ ክኸውን ዝኽእል ተቐዳዳማይ ያፌት ሙሉጌታ ስለ ዘሎ ተስፋ ንገብር። ያፌት ኣብ ዝቕፅል ውድድራት ናይ ምቑላቕ ፈተነታት ብምግባር ንማልያታት ናይ ዮኤል ኣብ ዝባኑ ገይሩ ንሓዘን ናይ ዮኤል ክድብስ። ብዝኾነ ናይ ሎማዓልቲ ዜናና ነዚ ይመስል። ብሩኽ ምሸት፣ ብሩኽ መዓልቲ።